ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስኩልኩም አና ሓውኩም ሰላሕ አዲኒ እዚ ዝበለጸ ቃል ንድበለጸ መዓልቲ ንካፈሎ ፕሮግራም ናይ ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና ሎሚ ንካፈሎ ቃል ከምዚ ዝብል እዩ ንቃሉ ንእመኖ ኣይከሕፍረናን እዩ ድብል እዩ ريخما حوات بزح نجار بهوت أمين كايو كخسرك أمين كايو كحفرك أمين كايو كم أمين كايو كيكون لك أخذي نيجزابير قالجن عبد الله يكم سفرة أمنو أبتز أمنكم وسفرة زد عند زسرح زلوت إنكالي مخنياتو نيجزابير قال أب زمانات تفتيون وتسي زترأي لقالي فتون قال تدأ الله خينو نيأملاك قالي ማለት ብዙሕ መጽሐፍቲ ቢወት ተንብቡ ትኾኑ ነገር ግን ተንብቦም መጽሐፍቲ ከምት ቃል አምላኽ ደተፈተኑ ፍቱናት አይኮኑን ተፈቲኑ ናይ ብዙሓት ህይወት ድለወጠ ተፈቲኑ ንብዙሓት አሚኖም ወጸብዕ ዝኾኖም ተፈቲኑ ንብዙሓት ተጸጊዖም ወዲሕ ፈሮም ናይ እግዚአብሔር ቃል እዩ መጽሐፍ ክዛረብ ከሎ ኢሳይያስ 55 ትንቢት ኢሳይያስ 55 ከም ዝብል ካብ ሾምቦንተ حساباتكم አይኮነን መገድታትኩም ከመገድታቴ አይኮነን ይብል እግዚአብሔር ከምቲ ሰማይ ካብ ምድሪ ልዕል ዝብል መገድታቴ ካብ መገድታትኩም حساباتي ካብ حساباتكم ልዕል ዝበለ እዩ ዝናምን ውርጭን ካብ ሰማይ ከም ዝወርድ እሞ ንምድሪ ከየስተዮ ከም ዘፍርን ከም ዘብቆለን ከአከይ ገበሮ ዘርን ዘራኢ መግብ ድማ ንተቀላብ ድማ ከይሃቦ ንድሕሪት ከም ዘይምለስ እቲ ካብ አፈይ ዝወጽእ ቃለይ ከአከምኡ ክኸውን እዩ ነቲ አነ ዝደልዮ ከስልጥ ኣብታ አነ ዝልእኮ ከቅንዕ እምበር በኸንቱ ናባይ አይምለስን እዩ እግዚአብሔር አምላኽ ስለናይ ቃሉ ስልጣን ስለናይ ቃሉ ባህሪ ነገረናሉ ቃሉስ ኣብቲ ዝተሰደዶ ስፍራስ ከምቲ ዝተባሃሎ ከይገበረስ አይምለስን እዩ ቃሉ ኣብቲ ለውጥ ደድልዮ ስፍራ ዕድል ረኺቡ እንተዳ ኣትዩ ከይለወጠ ከይቀየረ ነገራት ከይሳገረ ንኸንቱስ አይምለስን እዩ መጽሐፍ ቅዱስ ኣሕዋት ናይ በሐቅ ኣብ ህይወትኩም ኣብ ኩሉ ትኸድዎ ነገራት ቃሉ እንተዳ ኣለኩም ኮይኑ ርግጸኛታት ኩኑ ከም ትሳገሩ ምክንያቱ ኣብ ቃሉ ተወኪልኩም ትገብርዎ ነገራት ኣብ ቃሉ ተኣሚና ንገብሮም ነገራት ውጽኢታውያን ከም ዝኾኑ ምንም ጥርጥር የብሉን ኣብ ህይወትኩም ለውጥ ትደልይለኩም ቃሉ እሙን ለዋጢሞ ንቃሉ ተደግፍዎ ንቃሉ እመንዎ ኣብ ቤትኩም ለውጥ ትደልይለኩም ንቃሉ ኣብ ቤትኩም ከም ደኣ ትግበሩ ኣብ ኩሉ ዝደለኩም ኤሪያ ንቃል አምላኽ እንተዳ አሚንናዮ ንቃል አምላኽ እንተዳ ተጸጊዕናዮ ንቃል አምላኽ እንተዳ ተደጊፍናዮ በፍጹም አይሕፍረናን እዩ ምክንያቱ በባህሪኡ ዘይሕፍር ቃል ተዳ ኣሎ ኮይኑ ናይ እግዚአብሔር ቃል ሪኢኹም ቃሉ ምስተለቀቀ ንህይወት ከመይ ከም ዝቀየራ ክዛረብ ከሎ ኣብ ጥቅስ 11 ከም ኢሉ እቲ ካብ አፈይ ዝወጽእ ቃለይ ከምኡ ኸውን ኢሉ ነቲ አነ ዝደልዮ ከስልጥ ኣብታ አነ ዝልእኮ ከቅንዕ ኢሉ እምበር ብኸንቱ ናባይ ኣይክምለስን እዩ ብሓጎስ ክትወጹ ብሰላም ድማ ክትስነይ ኢኹም እሞ ኣኽራንን ኮረቢትን ቅድሜኹም እልል ክብሉልኩም كلهم أقوام مررون كتاقعلكم يوم أبكند الشخص صحدي أبكند أمعد ما تاتو كبقول إيو إزون نسم إجزابير زيت أفزل عالماوي ملكت كون إيو أحوات ريخم نا إجزابير قال نأمركم انت دا أتوقات أتيرو نا إجزابير قال نتناي إمنت سيستم ناي وشتكم انت دا أتوقات أتيرو وتسيتاون في الريامان هيوت كهلوكم يو قالي أباهم انت دا حديرو زدالكم ما تلمنوا ما يخونوا لكم يلو زدالكم ما تبلوا ما يخونوا لكم مالتيو لو محل نجر كنغركم أب كل مأمان قدفو أب قالوا مأمان تلامرو أب كل موكال قدفي أب قالوا موكال تلامدي أبوتات كنقالوا توكيلهم من عالم سعرهم محالفهم يم حجد ما ناتي ناتكم انتراي نقالوا نوكلو نهيوت أب قالوا خينا نمبرا مالت هيوت ناس كم تقال أملاخ زبلو مخاناس نؤمن ننريو أي نؤمنو نقالوا كن نؤمنو قالوا دما أب كل نجرات كساقرنا هجمريو فتون لواتي نا እግዚአብሔር ቃል ንዘአመንዎ ዘይሕፍርን ንዘል ዓለሙን ዘይሕፍር ቃል ና እግዚአብሔር ቃል አምላኽ ሰማይ እስኩልኹም ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله يسوع كريستوس سلا حتياتي كم دتسأله أدا حتياتي كفيلو كم زفتشمو سلاي كم زموته بسالسيت معلتي أملاخ كموتات كم زتنسو أبيمان أملاخ كم استقمته يأمن الله يسوع كريستوس ناي هيوتي غويتا إيو يسوع كريستوس أملاخي مدحانيين إيو كابزا ساعات
ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ ኣሜን እዚኣ ጸሎት ጸሎኹም ብጣዕሚ ቋሓጎሰኩም በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንለኸልኩም ኢና ሻሎም